ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ጸጋን ሰላምን ምሕረትን ኣብ ልዕሌኹም ይውረድ ይምነየልኩም ኣለኹ። ኣብ ዝሓለፈ ግዜ ናብ ሕብረት ወዱ ጸዊዕናስ ምስ ወዱ ሕብረት ኣሎና ዶ ብዝብል ኣርእስቲ ቀዳማይ ክፋል ክፍሊ ንባብና ካብ ቀዳማይ ቆሮንጦስ ምዕራፍ 1 ካብ ቁጽሪ 1 ክሳዕ 9 ዘሎ፣ ኣብታ መወዳእታ ታሽዓይቲ ቁጽሪ፣ እቲ ናብ ሕብረት ወዱ መን? ኣምላኽ። ሕብረት ወዱ የሱስ ክርስቶስ ጎይታና ጸዋዓኩም ኣምላኽ እሙን እዩ። ቅድም ምስ መን ክንሓብር? ምስ ወዱ። ወዱ ብምንታይ ተመሲሉ ኣሎ ክንሓብሮ እንተ ደኣ ኮይና? ከም ጉንዲ ወይኒ፣ ጨንፈር ከኣ ንሕና፣ ተኻሊ ኣቦ። ስለዚ ሕብረትና ምስ መን እዩ? ቅድም ምስቲ ተኻሊ ዘይኮነስ ምስቲ ጉንዲ። እቲ ጨንፈር ምስቲ ጉንዲ እዩ ሕብረት ዘሎ። በቲ ጉንዲ ኸ ናብቲ ተኻሊ። ብዙሕ ፍረ እንተፈሪኹምሲ የሱስ ይኸብር ኣይብልን እዩ። ኣቦይ በዚ ይኸብር እዩ ዝብል። ወድኻሲ ንሓንቲ ጓል ከተመርዕዎ ከለኻስ ውላድ ክወልደልካ እዩ። ውላድ ክትወልደልካ እዩ። ሕጂ እቲ ፍረ ንኣምላኽ እዩ። በዚ ምኽንያት እዚ ንኣምላኽ ፍረ ምእንቲ ክትፈርዩ ዝብል ቃል ኣብ ሮሜ ተጻሒፉ ዘሎ። ንኣምላኽ ፍረ ምእንቲ ክንፈሪ። ሮሜ ምዕራፍ 7 እንታይ ድዩ ዝብል? ንኣምላኽ ፍረ ክንፈሪ። ኣብ ቁጽሪ 4 ሻውዓይ ምዕራፍ፣ ኣሕዋተይ፣ ከምኡ ድማ ንስኻትኩም ንኣምላኽ ፍረ ምእንቲ ክንፈሪ፣ ንኻልእ ነቲ ካብ ምዉታት ዝተንስአ ክትኮኑ ብስጋ ክርስቶስ ካብቲ ሕጊ ሞትኩም። ምስ ክርስቶስ ተመርዒኻስ ንመን ትፈሪ? ንኣምላኽ። ኣብ ገላትያ ኸ ተመሳሳሊ፣ ትፍረ ንመን እዩ? ንኣምላኽ። ኣቦይ በዚ ይኸብር ይብል። ኣስተውዕል ኣታ ህዝቢ፣ ኣስተውዕል እብለካ ኣለኹ። ስለዚ ንኣምላኽ ፍረ ክንፈሪ ኢሉ እዩ ምስ ወዱ ጣቢቑና፣ ሕብረት ሂቡና፣ ፍረ መንፈስ። እቲ ፍረ መንፈስ ከኣ ፍሉጥ እዩ። ያዕቆብ ብኻልእ ይገልጾ፣ ጳውሎስ ብኻልእ ይገልጾ። ጳውሎስ ክገልጾ ከሎ፣ እቲ ፍረ መንፈስ ምስ ኣምላኽ ሓቢርካ ብመንፈስ እትፈርዮ ፍቕሪ፣ ሓጎስ፣ ሰላም ወይ ዕርቂ ይብል ወይ ሰላም፣ ዓቕሊ፣ ለውሃት፣ ሕያውነት፣ እምነት፣ ይኣኽለኒ ምባል፣ እታ እምነት ከኣ እሙን ምዃን፣ እሙን ባህሪ፣ ዘይጠልም ምዃን። ኣምላኽ እሙን እዩ። ካብ ባህሪኡ ይመቕለካ። ቅንኣት ኣምላኽ እውን ባህሪኡ እዩ። ሕራይ እሞ ናብ ሕብረት ጸዊዕዎም። ኣብ ገላትያ ኸ እንታይ ክንፈሪ? ምዕራፍ 2 እንታይ ኢሉ? ቁጽሪ 19፣ ኣነስ ንኣምላኽ ብህይወት ምእንቲ ክነብር። ንመን? ንኣምላኽ። ካብ ሕግስ ብሕጊ ሞትኩ፣ ምስ ክርስቶስ ከኣ ተሰቐልኩ። ንኣምላኽ። ንኣምላኽ ፍረ ክንፈሪ። ፍረ ጽድቂ ይብሎ፣ ፍረ መንፈስ ይብሎ፣ ፍረ ሰላም ይብሎ ብገሊኡ። ትፈሪ። ስለዚ እዚ ትምህርቲ እዚ ካልኣይ ክፋል ክቐርብ እየ እሞ እግዚኣብሔር ክምህረና ንጸሊ። ኣብቲ መወዳእታ ሕማም ተሊኩም፣ ዝዋግኣኩም፣ ዝመላለሰኩም፣ ካብ ርእሲ ጀሚሩ ክሳዕ ከብዲ እግሪ፣ ስም የሱስ ክጥቀስ ከሎ ኣሚንኩም ኣብቲ ዝሕመኩም ኢድኩም ከተንብሩ ከለኹም፣ የሱስ እቲ እሙን፣ እቲ ንዓኻትኩም ዝሞተ፣ ዝተንስአ፣ ኣብ የማን ግርማ ድማ ተቐሚጡ ዘሎ፣ ንጸላእቱ መርገጽ እግሩ ዝገበረ፣ መርገም ዝሰዓረ ወዲ ኣምላኽ ክፍውሰኩም እዩ፣ ክፍውሰኪ እዩ። እመን፣ እመን። ጎይታ፣ ብቅዱስ ቃልካ እንደገና ክትዛረበና ንጸሊ። ስለ ህያው ቃልካ ተመስገን። ምሳኻ ሕብረት ክህልወና ምስ ወድኻ ኣራኺብካና ብእምነት፣ ንሕና ድማ ብኡ ኣቢልና ንዓኻ ፍረ ክንፈሪ ክትሕጎስ፣ ተመቐልቲ ናይቲ ባህርያት እናኾንና፣ ካብ ኣዳም ወጺና ናብ ክርስቶስ፣ ናይ ኣዳም ደርቢና ናይ ክርስቶስ፣ ካብኡ ዘሎ መንፈስ ተመቐልቲ ብምዃን፣ ኣባ ኣቦ ኢሉ ጽውዕ መንፈስ ወዱ ተመቒልና ኢና እሞ፣ ምስ ወዱ ምስኡ ሕብረት እናገበርና ካብኡ ተመቐልቲ ክንከውን፣ ብኡ ኣቢልና ድማ ንዓኻ ክንመስል ነዚ ኢኻ ጸዊዕካና። ሰብ ቆሮንጦስ ግን ጎይታይ ንምቕባል ተቐቢሎም፣ ሃዋርያ ጳውሎስ ዝኣክል ሰቢኽዎም። ካብ ምዕራፍ 1 ክሳዕ ምዕራፍ 16 ቀዳማይ ቆሮንጦስ ሓንቲ ጽቡቕ ዘይትርእየሎም። ኣብ ምዕራፍ 1 ባእሲ፣ ኣብ ምዕራፍ 2 ቁልዕነት፣ ኣብ ምዕራፍ 3 ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ብሰብ ምምካሕ፣ ኣነ ካባኻ በልጽ እናተባህለ ምውድዳር፣ ኣብ ምዕራፍ 5 ምንዝርና፣ ኣብ ምዕራፍ 6 ናብ ቤት ፍርዲ ኸይድካ ምክሳስ፣ ዓመፅ፣ ምዕራፍ 7 ምፍታሕ፣ ምዕራፍ 8 ናብ ጣዖታት ምኻድ። ዘሐዝን። ኣብ ምዕራፍ 9 ኸ ዘሐዝን እዩ። ምስ ጳውሎስ ባእሲ፣ ንዕቀት። ምዕራፍ 10 ኸ እንደገና ባእሲ፣ ጣዖት፣ ማኣዲ፣ ምስ ጣዖታት ምምቓል። ምዕራፍ 11 ኸ ስርዓት የበላሹ። ክሳዕ ምዕራፍ 14 ኣብቲ ቤተ ክርስቲያን ሕምስምስ። ካብ ምዕራፍ 11 ክሳዕ 14 ስርዓት ዘይብሉ፣ ቅዱምን ድሑርን ዘይፈልጡ። ኣብ ምዕራፍ 15 ትንሳኤ ቅድሚ ሕጂ ኮይኑ ዝብሉ፣ ዘዳናግሩ፣ ኣብ ንሓድሕዶም ኣታ እግዚኣብሔር ይቕረ በል፣ ምሕረት ክትገብር እጽሊ ኣለኹ። እዚ ልክዕ ኣብ ሰብ ቆሮንጦስ ዘሎ ሕጂ ኣብ ባይታ ኣሎ እሞ፣ እግዚኣብሔር ካብ ሰብ ቆሮንጦስ ኣይተማሃርና፣ ካብ ዕብራውያን ናይ ብሉይ ኪዳን ዘለዉ ኣይሁድ ኣይተማሃርና። ንዓባ እግዚኣብሔር በዚ ቅዱስ ቃልካ እንደገና ክሳዕ ውሽጥና ዝኣቱ ትዛረበና ንጽሊ ኣለና። ኣብቲ መወዳእታ ድማ ነቶም ሓሚሞም ዘለዉ እግዚኣብሔር ይፍውስ ኢሎም ኣብ ጭንቀት ዘለዉ እግዚኣብሔር ዓቕሎም ጸበቦም ኢድካ መጽያ ራዕ ከተብሎ ነቲ ሕማም፣ ነቲ መርገም ክትሰብሮ፣ ነቲ ጽሊሎም ዘሎ ሰይጣን ክትገፎ፣ ነቲ ዓምጢርዎም ዘሎ ኣብ ርእሶም ዘጨንቖም ኣጻብዑ ክስበር፣ ሕማም፣ ሓይሊ ሕማም ድማ ራዕ ክብል፣ ፈሳሲ ኮይኑ፣ ደም ኮይኑ፣ ረሃጽ ኮይኑ፣ ብብምብሃቕ ዝተፈላለየ መንገዲ ራዕ ኢሉ ክወድቕ፣ ንዘመና ዘጨነቖም ድማ ሕጂ ኣብ ትሕቲ እግሮም ክረግጽዎ፣ ንስኻ ዝሞትካሎም እዮም እሞ ዋጋ ምድሓኖም፣ ዋጋ መስቀልካ ክረኽቡ ክትረድኦም እጽሊ ኣለኹ። ጀሚርና ስጋዕ ንውድእ ስለ ትድግፈና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ሕራይ፣ ከምታ ዝበልኩኹም ሰብ ቆሮንጦስ ግን ምስ ኣምላኽ ሕብረት የብሎም። እዚ ሕብረት ዝብል ቃል ከም መግለጺ ከመይ ገይሩ ይመጽእ ነጊረኩም እዩ። ብምፍላጥ እዩ ዝመጽእ። ስለዚ ክትፋለጥ ግዜ ክትወስድ ኣለካ። ብምቅርራብ እዩ ዝመጽእ፣ ክትቀራረብ ኣለካ። ብምስምማዕ እዩ ዝመጽእ፣ ክትረዳዳእ ኣለካ። ብምጥባቕ ከዓ መጽእ። እናገደደ እናዓመቆ እዩ ዝኸይድ። ድሓር ተማቓሊ ትኸውን። እቲ ንሱ ዘለዎ ንስኻ ትማቐሎ፣ እቲ ንሳ ዘለዋ ካብኡ ትማቐል፣ ካብኣ ይማቐል። ሽዑ ናይ ክልቲኦም ድማ ፍረ ይረአ ማለት እዩ። ሕራይ፣ ጉንዲ ንጨንፈር ይስከም። ጨናፍር ካበይ ይምገቡ? ካበይ ይማቐሉ? ካብቲ ጉንዲ። ናይቲ ጉንዲ ማራ ተማቐልቲ ኾኑ። እሞ ሰብኣይን ሰበይትን ሕብረት ይገብሩ፣ ይጣበቑ፣ ጽቡቕ ፍረ የምጽኡ። ናይ ብሓቂ ጥዑይ ምጥባቕ እንተኾይኑ፣ ብፍቕሪ ዝዓቢ፣ ብሰላም ዝዓቢ፣ ዘሐጉሶም፣ ክልቲኦም ከምዚ ኢሎም ዝጥምትዎ ዘገርም ውሉድ ይውለድ። ኣምላኸ ምስ መንፈሱ፣ ብመንፈስ ቅዱስ ሕብረት እናገበርና ምስ ከድና፣ ኣባና ብዝሪኦ ጽቡቕ ፍረ ይሕጎስ። ፍቕሪ ንመን ዘየሐጉሶ? ሕጉስ ሰብ ንመን ዘየሐጉስ? ሰላም ንመን ዘየሐጉስ? ለውሃት ዓቕሊ፣ እሙን ሰብ ንመን ዘየሐጉስ? ሰላማዊ ሰብ። እታ ናይ ላዕሊ ጥበብ እኮ ሰማዕ ኢሉ። ሰማዕ ምዃን መን ጸልኦ? ዝሬት ዘይብልካ ምዃን፣ ምሕረት፣ ቅድስና፣ ንጽድቂ ደው ምባል መን ጸልኦ? መን ጸልኦ? እሞ ኣብ መጽሓፍ ቅዱስ ንሕብረት ክገልጾ ከሎ እንጌራ ብምቑራስ ብሕብረት ይገልጾ፣ ብሕብረት ይገልጾ። ኣነ ንስኽን ብሓንሳእ እንጌራ እንተበሊዕና ሓቢርና ማለት እዩ። ነቲ ንስኻ እትኣምኖ፣ ነቲ ንስኻ ትዛረቦ፣ ነቲ ንስኻ ዘለኻዮ ሃለዋት ተቐቢለ ኣለኹ ማለት እዩ። ኩሶም ኩሶም ብሓንሳእ ክበልዑ ርእየዮም እንተኢልካ፣ ቀደም ባእሲ ነይርዎም እንተ ደኣ ኮይኑ፣ ገለ ዕርቂ ገይሮም ኣለዉ፣ ሰላም ገይሮም ኣለዉ። ስለዚ ኣብ ቀዳማይ ቆሮንጦስ መግቢ፣ ብፍላይ ኣብዚ ማእከላይ ምብራቕ፣ ኣብዚ ኦሪየንታል ካንትሪስ ዝብልዎ፣ በዓል እስራኤል፣ እዞም ኣዕራብ፣ ንሕና ኣብ ኣፍሪቃ፣ ቀርኒ ኣፍሪቃ ዘለና፣ ሕብረትና ብመግቢ ኢና ንገልጽ። ናይ መጽሓፍ ቅዱስ ኣገባብ እዩ። ስለዚ የሱስ ክርስቶስ ነታ ናይ ሎዶቅያ ቤተ ክርስቲያን፣ ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ፣ ናብኡ ክኣቱ፣ ምስኡ ክድረር፣ ንሱ ከዓ ምሳይ። ሕብረት። እግዚኣብሔር ተመስገን ይኹን። ኣብ ቀዳማይ ቆሮንጦስ ይብል ኣለኹ። ቀዳማይ ቆሮንጦስ ምዕራፍ 5፣ እንተ ደኣ ምስኡ በሊዕኩምሲ ሓቢርኩም ማለት ኢልዎም። ብሕብረት። ካልእ ከ? ካልእ ከንብባ እሞ እዚኣ። ካልእ ሓምሻይ ምዕራፍ። ምስ ኣመንዝራታት ኣይትጸንበሩ ኢለ ኣብታ ደብዳቤ ጽሒፈልኩም ኣለኹ። ግናኸ ኣብ ዓለም ምስ ዘለዉ ኣመናዝር ወይ ሰኽራማት ማለት ኣይኮንኩን። ኣብ ቤት ኣምላኽ ኣማኒ እየ ዝበሃል፣ ሓው እየ ዝበሃል፣ ጎይታ ኣድሒኑኒ፣ ናብ ጽድቂ መጽየ ዝብል እሞ ብኸምዚ ንዝኸይድ ትሓብር፣ ኣብቲ ተግባር ሓቢርካ ኣለኻ፣ ሓቢርክ ኣለኻ። ደሓን ሓውና እንድዩ፣ ባዕልኻ ትፈልጥ። ንኣምላኽ ዲኻ ትነብር፣ ንሓውኻ፣ ንሓብትኺ ትገንሖ፣ ትገንሕዮ እብለክ ኣለኹ። ትገንሕያ። እንተዘይኮነስ ካብዛ ዓለም እዚኣ ክትወፁ ምተገባኣኩም ነይሩ። ክንደይ ድላይ ዝገብር ኣሎ። ድሓር እንታይ ኢሉ? ሕጂ ግና ምስ ሓደ ሓው ዝበሃል፣ ሓው ትብሎሲ ብጎይታ። ንኣብነት ካብ ኣቦይን ካብ ኣደይን ተወልደ ሓው ዝብሎ እምበር፣ ዘመደይ ሓው ኣይብሎን እየ። ወዲ ሓወቦይ ይብሎ፣ ገለ ብሎ ኸው። ሓወይ ዝብሎ ካብ ኣደይን ካብ ኣቦይን ተወልደ እዩ። ካብቲ ሰማያዊ እግዚኣብሔር ብክርስቶስ ዳግም ተወሊደ ዝብል፣ ንሱ ሓወይ ክብሎ እንተ ደኣ ኮይነ፣ መለክዒኡ ናይ ሕውነት፣ ናይ ኣምላኽ፣ ናይ ደቂ ኣምላኽ ባህሪ ክኸውን ኣሎ። እንታይ ኢሉ? ሕጂ ግና ምስ ሓደ ሓው ዝበሃል እሞ ኣመንዝራ ወይ ስሱዕ ወይ መምለኽ ጣኦት ወይ ገንዘብ ዘፍቅር፣ ምስ ሃብካዮ ዘይመልስ፣ ወይ ተጻራፊ፣ ህዝቢ ኣምላኽ ዝጸርፍ፣ ወይ ሰካር፣ መስተ ዝፈቱ፣ እዚ ሓውኻ እዩ፣ ሓውኺ እዩ። ወይ ዘራፊ፣ ወሲዱ ዘይመልስ እንተኾይኑ፣ ምስኡ ከይትጽንበሩ ጥራይ ኢሉ፣ ምስ እዚ ከም ዝበለ ከቶ ከይትበልዑ። ትሓብር ኣለኻ፣ ጽሒፈልኩም ኣለኹ። ተወዲኡ። መኣዲ። ካልእ ከ? ሰላም፣ ብኢድካ ሰላም ምባል። ሰላም ኣይትበልዎ ብለካ ኣብ ገሊኡ። ሰላም ተልካ ሓቢርካ ኣለኻ ብለካ። ሰላምሲ ናይ ሕብረት እዩ። ምሳኻ ሕብረት ኣለኒ። ኣበይ? ካልኣይ ነገስቲ ምዕራፍ 10። ከምቲ ልበይ ምሳኻ ዘሎ፣ ንስኻ ኸ ምስ ልበይ ኣለኻ? ቅኑዕ ድዩ ልብኻ? እወ። ሃበኒ በል ኢደይ። ሃበኒ በል ኢድካ። ንዓ በል ናብዛ ሰረገላይ ደይብ። ከምቲ ቅንኣተይ ቅንኣት ኣለካ? ንዓ በል ይብሎ። ሰላም ኣይትበልዎ ኸ? ኣብ ሳልሳይ መልእኽቲ ዮሃንስ እንታይ ኢሉ? ካልኣይ መልእኽቲ ዮሃንስ እንታይ ኢሉ? ቁጽሪ 8፣ ሙሉእ ዓስቢ ክትቅበሉ እምበር ነቲ ዝጸዓርናሉ ምእንቲ ከይተጥፍእዎ ርእስኹም ሓሉ። እቲ ጎበዝ ዘብል ብምህሮ ክርስቶስ ዘይጸንዕሲ ኣምላኽ የብሉን። ፍልጠት ኢሎም ነቲ ቃል ኣምላኽ ክርስቶስ ኣኻሊ ኣይኮነን ኢሎም ኣብቲ ማሕበሮም ተጸንቢሮሞም ነይሮም። ብዘመን በዓል ዮሃንስ፣ ኣብ ዘመን ጳውሎስ ዝጀመሩ። እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለዎ። ዝኾነ ይኹን ናባኻትኩም እንተመጸ እሞ ነዚ ምህሮ እዚ እንተዘየምጸ ኣብ ቤትኩም ኣይትቀበልዎ። ክርስቶስ ፍጡር ኢሎም ዝምህሩኻ ገዛኻ ተቐቢልካ ተስተናግዶም እንተኾንካ፣ እዞም የሆዋ መሰኻኽር ዝብሉ፣ ዎች ታወር፣ ሓለውቲ ግንቢ ዝብልዎ፣ መሰኻኽር ክርስቶስ ዘይኮኑ፣ መሰኻኽር ኣምላኽ ዘይኮኑ፣ ትሓብሮ ኣለኻ፣ ትሓብሪ ኣለኺ። ናባኻትኩም እንተመጸ ነዚ ምህሮ እዚ እንተዘየምጸ ኣብ ቤትኩም ኣይትቀበልዎ፣ ሰላም ከ ኣይትበልዎ። እቲ ሰላም ዝብሎ ኸ ኣብቲ እኩይ ግብሩ ሓቢርዎ እዩ። ሰላም ካልእ ከ ምስዓም። ኣብ መንገዱ ከለኹም ንወዱ ሰዓምዎ ኢሉ። እንታይ ማለት? ተሰማምዑ ማለት እዩ። ንኣብነት ኣብ ኦርቶዶክስ መጽሓፍ ቅዱስ ወንጌል ምስ ተነበ፣ እቲ ዲያቆን ናብ ኩሉ ሰብ እናኸደ የሳልሞ። እዚ ተነበየ ሓቢረዮ ኣለኹ ማለት እዩ። ክስዕሞ ከለኻ ነዚ መጽሓፍሲ ሓቢረዮ ኣለኹ። ነቲ ተነበ ክስበኽ ዝጸንሐ ካብ ቃል ወንጌልሲ ሓቢረዮ ኣለኹ። ትስዕሞ እንዲኻ ዘለኻ። ኣብ ማቴዎስ 23 ኣብ ዕዳጋታት ኣብ መንገዲ ከዓ ሰብ ክሳለምዎም ይደልዩ። እቲ ሰብ ይሳለሞም ነይሩ። ኣብ ኢዶም ይሳለሙ ወይ ኣብ ብርኮም። ሓቢረ ኣለኹ ምስ ንስኻ ትምህሮ፣ ምስ ንስኻ ትኣምኖ ማለት እዩ። ኣበይ ኢለካ? መዝሙር ዳዊት ምዕራፍ 2። መዝሙር ዳዊት 85 ከ? 85 እንዲ? ሰላምን ሳህልን ሓቅን ሰላምን፣ ጽድቅን ሰላምን ተሰዓዓማ ብለካ። እንታይ? ሕብረት። ጽድቂ እንተልዩ ሰላም ኣሎ። ጽድቂ እንተዘየለኽ ሰላም የለን። ናይ ሓደ ገጽ፣ ናይ ሳንቲም ክልተ ገጽ ክትፈላልዮም ዘይትኽእል ከምኡ ምስምማዕ ማለት እዩ። እግዚኣብሔር ተመስገን ይኹን። ስለዚ ብምስዓም፣ የማናይ ኢድ ብምሃብ፣ ብምቑራስ እንጌራ ተመሲሉ ኣሎ። ብናይ ስጋዊ ርክብ ተመሲሉ ኣሎ። ስለዚ ኣብ ቆሮንጦስ እንታይ ኢሉ? ሕብረት እቲ ምስ ጎይታ ዝለግብ ኣምላኽ መንፈስ እንድዩ። ኣብ መንፈስካ ከዓ ሕብረት ትገብር። ከመይ ጌርካ ትፈልጦ? ህልውና እግዚኣብሔር ምሳኻ ኸውን። ምስ ኣመንዝራ ዝለግብ ሓደ እዩ ዝኸውን እሞ ኢሉ። ብኣንጻራ ከዓ ምስ ጎይታ ዝሓብር ከዓ ሓደ እዩ ዝኸውን። ሕብረት ከዓ ምስ ጎይታ እንታይ ይመስል? እግዚኣብሔር ይምስክረልካ ድዩ? ኣብ መንፈስካ ህልውና እግዚኣብሔር ጽቡቕ ሕብረት ከም ዘለካ፣ ሰሚሩካ ከም ዘሎ እግዚኣብሔር ትፈልጦ ዲኻ ኣይትፈልጦን? ጸዋዓዮ። ተኣቢካ ተነሳሕ። ኣበይ ዘሎ እቲ ሽግር በል። እግዚኣብሔር ምሳኻ ሕብረት ክገብር ይደሊ ኣሎ። ምሳኺ ኣበይ? ኣብ ቀዳማይ ቆሮንጦስ ምዕራፍ 7 እኮ ኢለካ። ባ ምዕራፍ 6። ቀዳማይ ቆሮንጦስ ምዕራፍ 6 እንታይ ኢሉ? ዘገርም ቃል። ኣምላኽ፣ እወ፣ 15፣ እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርስ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ ኣይፈለይን። ብደሙ ዓዲግዎ እንድዩ። ናብ ክርስቶስ ምስ መጻኻ ብደሙ ዓዲጉካ እዩ። ቅድም ፈጢሩካ ኣምላኽ፣ ደሓርከ ብወዱ ገይሩ ከዓ ህይወቱ ከፊሉ ከዓ ዓዲጉካ እዩ። ስለዚ ናይ ገዛእ ርእስኻ ኣይኮንካን። ሕጂ ኣነ ኣማኒ ተባሂለ፣ ናብ ጎይታ መጽየ ተባሂለ፣ ብዋጋ ተዓዲገ። ኣበይ? ኣብ ቀዳማይ ጴጥሮስ ምዕራፍ 1። ብኽቡር ዋጋ፣ ብወርቅን ብሩርን ኣይኮንኩምን ዝደሓንኩም። እታ ምድሓን ትብል ምዕዳግ። ኣብዚ እውን ከነንብቦ እየ። ዓዲጉካሲ ከም ድላይካ ትኸይድ። ንስጋ ክርስቶስ ወሲድካ ኣካል ኣመንዝራ ትገብሮ ኣለኻ። ንስጋ ክርስቶስ ወሲድኪ ከም ድላይኪ ጌርክዮ ትደሕነ ከይመስለኪ። ከራጽመኪ እዩ እግዚኣብሔር። ኣምላኽ ንዘመውትን ንኣመናዝርን ክቀጽዖም እዩ። ኣበይ? ቀዳማይ ተሰሎንቄ ምዕራፍ 4፣ ዕብራውያን 13። ክትቅጻዕ ኢኻ። ኢዮብ ከ ምዕራፍ 31። ክትቅጻዕ ኢኻ፣ ክትቅጽዕ ኢኻ ክብለክ ኣለኹ። ክትቅጻዕ ኢኻ፣ ክትቅጽዕ ኢኻ ክብለክ ኣለኹ። እዚ ኢልኩም ምሕረት፣ ምሕረት እናበልኩም ኣይተላግጹ። እግዚኣብሔር ይቕረ በሃሊ፣ ተመለስ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? ኣይትፈልጥ ጸኒሕካ? ፍለጥ ሎሚ። እምበኣርሲ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ያእ ኣይፋለይን። እቶም ክልተ ሓደ ስጋ ክኾኑ እዮም ብሁል እሞ ምስ ኣመንዝራ ዝለገበ ምስኣ ሓደ ስጋ እዩ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለግብ እቲ መንፈስ፣ ጎይታስ መንፈስ እዩ። ኣበይ? ካልኣይ ቆሮንጦስ ምዕራፍ 3፣ ጎይታስ መንፈስ እዩ። ብመንፈስ ኢና ምስኡ፣ መንፈስ ክርስቶስ ኣለና ምሳና። ሮሜ ምዕራፍ 8 ቁጽሪ 9ን 10። ብመንፈስ ክርስቶስ፣ ብመንፈስ ቅዱስ። ኣምላኽ መንፈስ እዩ። እምበኣር እቲ ምስ ጎይታ ዝለግብ ምስኡ ሓደ ስጋ ክብለካ ኣይክእል እዩ። ሓደ መንፈስ። ዋይ፣ መንፈስ ምስ መንፈስ እዩ ዝራኸብ። ስጋ ምስ ስጋ ይራኸብ፣ መንፈስ ምስ መንፈስ። ሕብረት ኣለካ ዶ? ሕብረት ኣለካ ዶ? እቲ ኣለና ዶ? ኣቐዲመ እኮ ብኣምሆይ ኮይኖንያ እያ ትብል። እታ ኣብ ግብረ ሃዋርያት ምዕራፍ 2 ዘላ ኮይኖንያ። እንታይ ማለት ኮይኖንያ? ሕብረት ምግባር፣ ምምቓል። እቶም ሃዋርያሲ ኩሉ ነገሮም ሸይጦም የምጽዎ እሞ ገዛ ዘለዎ፣ መሬት ዘለዎ፣ ፋብሪካ እኳ ክንብል ኣብዑር ዘሎ፣ ከብቲ ዘሎ ኩሉ ሸይጦም ኣብ እግሪ ሃዋርያት ሽዑ ይመቕልዎም። ሓደ እኳ ናተይ ዝብል የለን። To share everything together። እሞ ምስ ጎይታ ሕብረት ተገይርና እቲ ዘለዎ ኩሉ ክመቕለናስ ከመይ ለጋስ እዩ። ኣነ ብኣሆይ ነጊረኩም እዩ። ከምቲ ኣነ ንስኻን ሓደ ዝኾንናዮ ንሳቶም ምሳና ሓደ ክኾኑ ዝሃብካኒ ክብሪ ሃብክዎ። በስመ ኣብ። ዝሃብካኒ ክብሪ ሃብክዎ። ከምኡ እንዲ ናይ ክብሩ ተማቐልቲ፣ ናይ ሓጎሱ ተማቐልቲ፣ ናይ ስልጣኑ ተማቐልቲ፣ ናይ ዝፋኑ ተማቐልቲ ዝገብር መን ኣለታ? ትስዕር ምሳይ ኣብ ዝፋነይ ክቕመጥ ክህቦ እየ ዝብል ራእይ ዮሃንስ ሳልሳይ ምዕራፍ ቁፅሪ 21። መን ከም እግዚኣብሔር? ህይወቱ ይመቕለና፣ ምኽሩ የማቕለና። ዘገርም ኣምላኽ እኳ እዩ ዘለና። ሎሚ እምበኣር ሕብረትኩም ምስ ጎይታ ክውስኽ፣ ጎይታ ተቐቢለ እኹል እዩ። ን10 ደቂቕ ክትጽልዩ ዘይትኽእሉ፣ ንፍርቂ ሰዓት ቃል ወደኽ ወደኽ ክትብሉ፣ ኘው ነጀው ምስ ዓርከይ ሕብረት፣ ሻሂ ንራኸብ፣ ምስ ጎይታ ዘይትራኸብ ዝያዳ ግዜኻ ኣበይ ተሕልፎ ኣለኻ? ኣታ ተሕልፍዮ ኣለኺ እቲ ኣሚነ ድሒነ መስኪናይ ተደንግጽ ተደንግጺ። እሞ እዚ ቃል እዚ ኣምላኽ ሕብረት ክገብር እዩ ንኣዳም ምስኡ ፈጢርዎ። ምስ ደቂ እስራኤል ሕብረት ክህልዎም ይምነ እግዚኣብሔር ኢለ ብኣምሆይ ነጊረካ እየ። ብተግባር ፈጺምዎ? እወ ፈጺምዎ። ስብሓት ንሱ ይኹን። ንሕና ኣነ ንስኻትኩም ከ ሕብረት ክህልወና ምስ ኣምላኽ ለይትን መዓልትን። ሽዑ እግዚኣብሔር እናረኣየ እናረኣየ እናመቐለ እናመቐለ ኣታ ትብል። ሽዑ ብምሉእ ልብኻ እናስተንተንካ ኣብ ቃል ኣምላኽ ብጸሎት ምስኡ እናሓበርካ ክብሪ እናሃብካዮ ድሓር ናቱ እናመቐለካ እናመቐለካ ሰብ እናረኣዩኻ እናረኣዩኺ ባህርያት እናለወጥካ ኣገባብካና ሓጎስ እግዚኣብሔር እናተመቐልካ ሰላም እግዚኣብሔር ኣብ ዝኾነ ኩነታት ሰባት ዘለልይዎ ኢድ ኣምላኽ ዝሓለፎ ህይወት ሒዝካ ትረአ ትረኣይቲ። እምበኣር ስለምንታይ ናብ ሕብረት ጸዊዕና? መታን ተማቐልቲ ክንከውን፣ ምስኡ ክንዛመድ፣ ምስኡ ክኾኑን ምእንቲ ክልእኮምን 12 ገበሮም። ኣበይ? ማርቆስ ሳልሳይ ምዕራፍ። ዮሃንስ ምዕራፍ 1 ኸ ኣበይ ሰፊርካ ኣለኻ ኢሎሞ። ሙሉእ መዓልቲ ከዓ ምስኡ ኢሎም። ሙሉእ መዓልቲ ፈትዮሞ እኳ እዮም። ኣበይ ኢለካ? ራእይ ዮሃንስ፣ ወንጌል ዮሃንስ ምዕራፍ 1። ኣብ ማርቆስ 3 ኸ ምስኡ ክኾኑን ምእንቲ ክልእኮም። ቅድሚ ምስ መን? ምስ ክርስቶስ። ኣጸላልያ ምህሮም፣ ጸሎት መሃረና ብልዎ፣ ከመይ ገይሩ እንታይ ከም ዝገብር፣ ናብ ከረን ይወስዶም፣ ብኽብሪ ይልወጡ፣ ብኹሉ ኣርእይዎም። ልክዕ ንየሱስ። ድሓር እንታይ ኢሎሞ? ክርስትያን ኣውፅኦምሎም። ኣበይ? ኣብ ግብሪ ሃዋርያት 11 ክርስትያን ዘውፅኣሎም ባዕሎም ከይመስለካ። ኣብ ኣንጾክያ ድማ እቶም ኣሕዋት ክርስትያን ተሰምዩ። ኣበይ? ግብሪ ሃዋርያት 11:20። ዋይ፣ ስለምንታይ? ልክዕ ናይ ክርስቶስ ኮይኖም ሪኦም። ኣብ ግብሪ ሃዋርያት ምዕራፍ 3 ጴጥሮስን ዮሃንስን ዘይተማሃሩ ጭዋታት ነበሩ፣ ምስ የሱስ ከም ዝነበሩ ግና ኣለለይዎም። እንታይ? ትብዓቶም ምስ ረኣዩ። ምስ የሱስ ከም ዝነበሩ ፈሊጦም። ዘገርም እኮ እዩ። ዋይ፣ ሕብረት ኣለዎም እዞም ሰባት እዚኣቶም። ኣብ ምዕራፍ 3 ብሳልሰይቲ ሰዓት ክጽልዩ ናብ ቤት መቕደስ ይኸዱ፣ ቃል ኣምላኽ ክመርምሩ እዮም ዝውዕሉ፣ ምስ ጎይታ ግዜ ኣለዎም። ኣሎ። ስማዕ እንዶ፣ ስቕ ኢልካ ዝመጽእ ነገር ኣሎ ድዩ? ፍቕሪ እኮ እናደንፍዐ እናደንፍዐ ዝኸይድ ሕብረት እናገበርካ ምስ ከድካ ኢኻ። ሎሚ እቲ ሰብኣይን ሰበይትን ከማን ግዜ የብሎም። ኣብ ስራሕ ይውዕሉ፣ ታታኒካ ኸኣ ኣላ። ዋላ እቶም ውሉድ እቲ ኢሎምሲ ግዜ የብሎምን። ምስ ታኒካ ደሓር ክዕሉ ይትረኽቦምን ኢኻ። ሕብረትካ እናተ ሶሻል ላይፍ ዜሮ። ኣብ ሽወደን፣ ኣብ ኖርወይ፣ ኣብዚ ምድሪ ኤውሮጳ በቃ ብዛ ታሪኩ ጥፉእ። ኪድ ሕብረት ግበር ምስ ኣምላኽ። ኪድ ዝነበረካ ሕብረት ምስ ስድራ ቤትካሲ መኣዲ ግበር። ኣብ ዙርያ መኣድኻ ይኹኑ ከም ተኽሊ ኣውሊዕ። ሰበይትኻ ከም ፈራይት ወይኒ ኣብ መኣዲ። ሎሚ ኸ ግዜ የለን። እቲ ሓደ ክወፅእ፣ እቲ ሓደ ኣቱ። መስኪናይ። ገንዘብ ሕብረት ክኾነካ እዩ። ገንዘብ ንሕብረት ክኾነክ እቲ መስኪነይቲ። መስኪናይ። ተማዒልካ ዘይትሰምዕ። ጸልመተ ኣእምሮ ዘለካ ገንዘብ ዘስከረካ ህዝቢ። ኣይሰምዕን። ኣእምሮ ዘይብሉ ህዝቢ እንታይ ይኸውን? ይግልበጥ። ኣበይ? ሆሴዕ 4 ኣንብቦ። ትግልበጥ። ህዝበይ ዓሻ እዩ፣ ኣእምሮ የብሉን። ኣበይ? ኤርምያስ 4። ሮሜ ኸ እቲ ዘየስተውዕል ልቦም ጸልመተ ብለካ፣ ሕብረት ተዘይብልካ፣ ኣማን እናበልካ ልባ ይትፈልጣ፣ ልቡ ይትፈልጥዮ። ኣብካ ምልኣት ልቢ ይዛረብ። ብዘረባ ኣቢልካ ኢኻ ሕብረትካ ትገብር። ናይ ልብኻ ትገልጸሉ፣ ናይ ልቡ ገልጸልካ፣ ሕብረትካ እናወሰኸ ኸይድ። እምበኣር ዕላማን ውጽኢትን ሕብረት ሓድነት ንምፍጣር እዩ። ፍረ ንምፍራይ እዩ። ተመቓሊ ንምዃን እዩ። ሰብኣይ ምስ ሰበይቱ ምስ ሓበረ፣ ምስ ተጣበቐ ፍረ ይፈሪ። ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ይጠበቕ፣ ሓደ ስጋ ድማ ይኾኑ፣ ይወልዱ። ዘፍጥረት 2። ማሕበር ኣምላኽ ምስ ክርስቶስ ብመንፈስ እንተ ደኣ ሓቢራ፣ ፍረ ትፈሪ ንኣምላኽ። ኣበይ? ወንጌል ዮሃንስ፣ ሮሜ 7፣ ወንጌል ዮሃንስ 15፣ ኤፌሶን 5። ሕብረት። ኣማኒ ምስ ክርስቶስ ብመንፈስ እናተጣበቐ እናሓበረ ኸይድ ከሎ ፍረ ይፈሪ። ናይ እግዚኣብሔር ተማቓሊ ባህሪ ይኸውን። ተማቓሊ ትኸውን። ትምቀል። ስለዚ ትዕግስቲ፣ ስለምንታይ ጳውሎስ ምስ ኣምላኽ ሕብረት ስለ ዘለዎ እንታይ ኢሉ? ኣብ ካልኣይ ቆሮንቶስ እንታይ ኢሉ? ብዓቕሊ ክርስቶስ፣ ብንጽህና ክርስቶስ፣ ብፍቕሪ ክርስቶስ ይብል። እቲ ፍቕሪ ናይ መን? ናይ ክርስቶስ። ካብ መን ተመቒሉ? እቲ ዓቕሊ ካብ መን ተመቒሉ? ካብ ክርስቶስ። ብዓቕሊ ክርስቶስ፣ ብለውሃት ክርስቶስ። ኣነ ምስኻትኩም ከለኹ ኣብ ገጽን እየ ትሑት፣ ምስ ረሓቅኩ ኸኣ ኣባኻትኩም ዝተብዕ ኣነ ጳውሎስ ባዕለይ ብዓቕሊ ክርስቶስን ብለውሃቱን። ናይ መን ዓቕሊ? ፍረ መንፈስ። ገላትያ 5ይ ምዕራፍ። ትማቐል። ዘይዓቃል ዝነበርካ ዓቃል። ኣቲ ሰበይቲ ለውላው ኣይትኾነቲ፣ ህዱእ ለውሃ መንፈስ ትደሊ፣ ምስ ኣምላኽ ሕብረት ይሃለኺ። ሓዳር ክትጽይቕ ዘለኽስ ኣብቲ ውሽጢ ሰብ ናይ እግዚኣብሔር ባህሪ ስለ ዘይተማቐልክ፣ ስልማትክሲ ብደገ፣ ኣብ ውሽጢ ስልማት። ስምዕቲ ሕብረት ስለ ዘይብልኪ፣ ኣማኒት ኢኻ ትብሊ፣ ተዕገርግር እያ እታ ገዛ። መዕገርገሪት። ስማዕ፣ በኢየሱስ ስምዒ። ናይ ሰብ ቆሮንጦስ ቀንዲ ጸገሞም ግን ምስ ኣምላኽ ሕብረት ስለ ዘይብሎም፣ እዚ ኩሉ ዘንበብኩልካ ኮይኖም። ብመንፈስ ክትዓቢ፣ ብክርስቶስ ክትዓቢ። ምዕባዩ ካበይ ድዩ ዝርከብ? ካብ ክርስቶስ። ኣበይ? ኤፌሶን እዎ 4ይ ምዕራፍ። ምዕባዩ ካብ መን እዩ ዝርከብ? 4ይ ምዕራፍ ከም በልካ፣ እናተኣሳሰረ፣ ብዘሎ እቲ ስጋ ብደገፍ እቲ መመላጋገቢኡ እናተተሓዘ እናተኣሳሰረን ብመንፈስ ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባዩ ዝረክብ ኢሉ። ናብቲ ርእሲ ዝኾነ ክርስቶስ ንዕበ ኢሉ። ናብ ክርስቶስ ክንዓቢ። ምዕባይ ብክርስቶስ፣ ብጸጋ። ካልኣይ ጴጥሮስ ሳልሳይ ምዕራፍ፣ ብጸጋን ብፍልጠት ጎይታና የሱስ ክርስቶስ ንዕበ እዩ። ካልኣይ ጴጥሮስ ቀዳማይ ምዕራፍ፣ ብምትጋህ፣ ንምትጋህ ኣይትተሃከ ኢሉ። ትጉህ ኢሉ። ኣብታ ትግሃት ወስኹ ዓቕሊ፣ ገለ፣ ፍርሃት እግዚኣብሔር፣ ፍቕሪ ንኣሕዋት። እዚ እናማዕበለ እንተኸደ ኢሉ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘይፍሉን ክትኮኑ ኣይትኽእሉን ኢኹም ኢሉ። ደሓር ከ፣ እዚ እንተዘይብልኩም፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር፣ ዓይኒ፣ መንፈሳዊ ዓይኒ ዘይብሉ፣ ካብ ስጋ ጥራይ ኮለል ዝብል፣ ድሒነ ኢኻ ዝብል። ኡይ! ኣብ ቀረባ ዘሎ ጥራይ ዝርኢ ኢሉ። ዋ፣ በቲ ሓደ ርኢ፣ በቲ ሓደ ዕውር ይብሎ። ዕውር መንፈሳዊ፣ ኣብ ቀረባ ዝርኢ ኸ፣ ኣብ ዓለም ብኡ ክትበኣስ ውዕል ሽዑ። ችድ በኢየሱስ ስም። ካልኣይ ጴጥሮስ እብለካ ኣለኹ፣ ሽዑ ሳልሳይ ምዕራፍ፣ ብፍልጠት ጎይታና የሱስ ብጸጋ ኣምላኽን ዕበዩ፣ ብጸጋ ትድልድል። ካልኣይ ጢሞቴዎስ ምዕራፍ 2፣ ብጸጋ ደልድል። ኣበይ ዘሎ? ኣብ ክርስቶስ ዘሎ። እግዚኣብሔር ተመስገን ይኹን። እምበኣር፣ ሕብረት ክህልወና ኣምላኽ ጸዊዕና ኣሎ። ሎሚ ብጸሎት፣ ብቓል ኣምላኽ፣ ብንስሓ ናብኡ እናቐረብና፣ ንኣምላኽና እናፈለጥናዮ፣ እናወሰኽና፣ ናቱ ባህሪ ተማቐልቲ ክንከውን ጎይታ ይጽውዓና ኣሎ። ካብ ሰብ ቆሮንጦስ ተማሂርና ክንልብም ዝወድሓንካ ዝወድሓንኪ። ኣሜን። እግዚኣብሔር ይባረኽ። ሕሙማት ኣብቲ ዝሕመኩም ኢድኩም ኣንብሩ። በኢየሱስ ስም። ኣብ ኣእዳዎም ዘንበርዎ። በኢየሱስ ስም። ስምካ ስልጣን ኣለዎ። ኣብ ቅድሚ ስምካ ደው ዝብል ሕማም የለን። መርገም በኢየሱስ ስም ተሰበር። ሰይጣን፣ ኣጋንንቲ በኢየሱስ ስም ውጻእ። ደጋሚ ዝደገሞ፣ ጠንቋል ዝገበሮ፣ ዝተጻሕፈ፣ ተዘርበ፣ ኣብ ልዕሊኦም ተደግመ፣ በኢየሱስ ስም ይፍረስ። ደም የሱስ ክርስቶስ ሓይሊ ስምካ። መንፈስ ቅዱስ ንዓሞ ርዳእ። ቅልጽምካ ሓያል እያ። ይፈወሱ። ተኣምራት ይኹን በየሱስ ስም፣ በየሱስ ስም፣ በየሱስ ስም፣ በየሱስ ስም። ውጻእ በየሱስ ስም። ኣሜን። የሱስ።